ሰላም ክቡራን ተከታተልቲ ጎደልያስ ቲዩብ ከመይ ኣለኹ? ኣነ ብወገነይ ልዑል እግዚኣብሔር ይመስገን ጽቡቕ ኣለኹ። ንስኻትኩም ድማ ጽቡቕ ንኽትህልዉ ናብ ወትሮ ምኞት እዩ። እዚ መደብ እዚ መንፈሳውን ስነ ልቦናውን ሓፈሻዊ ጠቐሜታ ኣለዎም ህዝብና ክፈልጦም የገድስ እዮም ዝተባህሉ ናባኻትኩም ዝመሓለፈሉ መድረኽ እዩ። ንሎሚ ድማ ፍልይ ዝበለ ሓደ ሓድሽ ኣርእስቲ ሒዘ መጺእኩም ኣለኹ እሞ እንሆ ካብቶም ዘይዕጉሳት ትዕግስቲ ተምሃር ምስላ ግብፂ። ኣብ ኩሉ ምንቅስቓሳትና ትሕትና፣ ህድኣት፣ ትዕግስቲ ከም ዘድልና ፍሉጥ ነገር እዩ። ንኹሉ እቲ እንሰርሖ ስራሕ ብዘይካቲ ነቲ ዕዮ ንምስራሕ እነፍስሶ ኣካላውን ኣእምሮኣውን ሓይሊ ትዕግስቲ ቀንዲ ረቋሕ እዩ። ዕዮ ትዕግስቲ ዝተሓወሶ እንተደኣ ኮይኑ ጽፉፍ ውሕሉ ይኸውን፣ ብኣብነት እውን ይጥቀስ። ብኣንጻር ናይዚ ማለት ብምጉዳል ትዕግስትን ለኻዕካዕን ዝግበር ምንቅስቓስ እንተኮይኑ ግና ጻዕርና ከንቱ፣ ስራሕና ከንቱ፣ ኩሉ እንትናና እውን ከንቱ እዩ። ኣብዛ ናይ ግብፂ ምስላ ክሓልፍ ዝድለ ዘሎ መልእኽቲ ከዓ ትዕግስቲ ወሳኒ ምዃኑ ንምሕባር እዩ። እቲ ኣባህላ ፍልይ ዝበለ እኳ እንተመሰለ ኣቢዩ ኣቢሉ ከም ትዕግስቲ ዝመስለዮ ነገር ከም ዘየለየ ዝገልጽ። ብዙሕ ግዜ ትዕግስቲ ጽቡቕ እዩ ረአዮ፣ እዚ ዝተዓገሰ ረአዮም፣ እዞም ዝተዓገሱ ከመይ ዝበለ ዓብ ሞያ ገይሮም፣ ከመይ ተዓዊቶም፣ ከመይ ዓብ ስራሕ ሰሪሖም ይበሃሉ። ኣብዛ ጥቕስ እዚኣ ከዓ ብኻልእ መንገዲ ግን ከዓ ብኻልእ መልእኽቲ ረአዮም፣ እዞም ዘይዕጉሳትን ዘይትሑታትን ብሰንኪ ጽጋቦም ኣብ ምንታይ ወዲቖም፣ ብሰንኪ ዘይምርግኦምን ዘይምህድኦምን ከ ዝብል ስእላዊ መግለጺ ናይቲ ትዕግስቲ ብዘይምርካብካ ክወርደካ ዝኽእል ውርደትን ክስረትን ሕስረትን ዘርእዩ። ካብቶም ዘይዕጉሳትን ዘይትሑታትን ትዕግስቲ ተምሃር ማለት ከዓ ካብኣቶም ትዕግስቲ ውሰድ ማለት ዘይኮነ ትዕግስቲ እንተዘየለ ዝወርድ መግረፍቲ ተገንዘብ እሞ ሽዑ ዋጋ ትዕግስቲ ፍለጥ ማለት እዩ። ስለዚ ከዓዮም ግብፃውያን ካብቶም ዘይዕጉሳት ትዕግስቲ ተምሃር ዝበሉ መለበሚ ኣይግበርካ መለበምን ኣይኽላእኻ ምስ ዝብል ምስላና ዝሳነ ኣባህላ እዩ። ካብቶም ዘይዕጉሳት ትዕግስቲ ተምሃር ምስላ ግብፂ ብግርማይ ደበሳይ።